እተን ካልኦት ክልተ እኳ ክብድ ዝበላ ሕቶታት እየን። ኣብታ ሳልሰይቲ፣ ኣብታ ካልኣይቲ ሕቶ ዘለኒ ኣረኣእያ፣ ኩሉ ግዜ ምናልባት ሕልሚ እንድዩ ክብል ጸኒሑ፣ ሓደ ጋዜጠኛ እንታይ ኢሉ ሓቲቱስ፣ ዘሰንብድ ሕልሚ፣ ናይትሜር፣ ክትርኢ ትኽእል ዶ? ከመይ ዝመሰለ ናይትሜር? ምናልባት ኣብ ኢትዮጵያ ከም መንግስቱ ዝኣመሰለ ተመሊሱስ መሊሱ ዝወደብ እዚ ናትና እዩ ኢሉ ኲናት ተኸፈተ ገለመለ። እዚ ደኣ ከይደቀስካ ዝሕለም ኣይኮነን። እዚ ደቂስካ ዝሕለም ዘይኮነስ ከይደቀሱ ዝሓልምዎ ስለ ዘለዉ እዚ ናይትሜር ኣይኮነን ዝሪኦ ዘለኹ ነገር እዩ እሞ እቲ ሕማቕ ነገር ሓሊመ እውን ስለ ዘይፈልጥ ናይትሜር ዝበሃል ነገር የለን። ጽቡቕ ጽቡቕ እሓልም እንድየ። እታ ዝሓልማ ነገር እንታይ እያ? ሕጂ ብዛዕባ ድኽነት፣ ብዛዕባ ጥሜት፣ ብዛዕባ ሽግር ንዛረብ ኣለና እምበር፣ እዛ ሃገር እዚስ ናይ ራህዋ፣ ናይ ብሓቂ፣ ኣብቲ ከባቢና ብቁጠባ ይኹን ብዝተፈላለየ ናይ ምዕባለ ደረጃታት ኤርትራ ቅድሚት ክትከውን እያ ዝብል እምነት ኣለና። ምናልባት ደቂሰ ጥራይ ዘይኮነስ ከይደቀስኩ እውን ዝሓልሞ ስለ ዝኾነ፣ ኩሉ ኤርትራዊ ከምኡ ክሓልም ከኣ እደሊ። ናይ ግዜኡ ሽግር፣ ሕማቕ ሕማቕ ነገር ከጋጥመካ ከሎ፣ ሓንሳእ ሸጥ ኣቢልካ እንድሕር ሓሊፍካያ፣ ዳሕራይ ኩሉ ነገር ስለ ዝርሁ፣ ከምኡ ጌርና ንሕሰብ፣ ከምኡ ንሕለም ኩላህና። እዚኣ ናተይ ሕልሚ እያ። ዳርጋ ኣጠቓሊለ እየን መስለኒ። ብዙሕ እዩ ነይሩ እቲ መደረ። ንቅጽል ናብ ካልእ። ሓንቲ ሕቶ ምናልባት ዝጸንሐ ልምዲ ናይ ምስ ህዝቢ ሕቶን መልስን ክቕጽል ድዩ ወይስ ርህው ምስ በለና ነቋርጾ እዩ ትብል ነይራ? ከምኡ እንድሕር ዘይህሉ ኮይኑ እሞ ኣነ እዛ ፕረዚደንትነት ክገድፋ እየ።